ሰላም ሰላም፣ ካብ ሆፕ ሜድያ ዛራ ቻነል። ንሎማዓንቲ እምበኣር ብዛዕባ ኣብ ዓለም ልዕሊ 44 ሃገራት ወደብ ዘይብለን ሃገራት ከም ዘለዋ ዝምልከት ኣርእስቲ ሒዘ መፂአ ኣለኹ። ነዚ ንምቕራብ ዝደፋፍኣኒ ድማ ኣብ ዓለምና ብዙሓት ሃገራት ወደብ ዘይብለን ክንሰን ግን ምስ ኣከባቢአን ብሰላም ፍቕሪ ከም ዝጥቀማ ንምሕባር ጥራይ እዩ። ንሕና እውን ኣብ ኤርትራ ምስ ኢትዮጵያ ንዘሎ ናይ ወደብ ታሪኽ ንዝምልከት ምስዚ ዝተሓሓዘ ስለ ዝኾነ ካብዚ ይብገስ እቲ ናተይ ነዚ ኣርእስቲ ምምራፀይ። ከምኡ ድማ ብዛዕባ እዚ ወደብ ዘይብለን ሃገራት ከም ዘለዋ ኣብ ዓለምና ሰብ ኣይፈልጥን እዩ ማለት ኣይኮንኩን። ነቶም ኣፍልጦ ዘይብሎም ድማ ሓበሬታ ንኽረኽቡ፣ ብዝበለፀ ድማ ኣስፊሖም ንክመራመሩን ካብ ዝብል ኣርእስቲ ይኸውን። ስለዚ እቲ መፅናዕቲ ኣነ ዘፅናዕኮ ዘይኮነስ ኣብ ዊኪፔድያ ኣሎ፣ ዊኪፔድያ ኣሎ። ስለዚ ስጋብ 1990 30 ዝኾና ሃገራት ኣብ ዓለምና ወደብ ኣልባ ከም ዝነበራ፣ ድሕሪ 1990 እቲ ናይ ዝሑል ኲናት ኣኸቲሙ ምፍልላይ ወይ ምግምማዕ ናይ ሕብረት፣ ናይ ሶቪየት ዩኒየን ድማ ነቲ ቁፅሪ ንሱ ጥራይ ዘይኮነስ ናይ ኣብ 91 ናይ ኤርትራ ሪፈረንደምን ከምኡ ድማ ናይ ደቡብ ሱዳን ካብ ሱዳን ብሪፈረንደም ተመሳሳሊ ብምፍላይን ነቲ ቁፅሪ ልዕሊ 15 ሃገራት ዝኾና ተወሰኽቲ ነተን ናይ ቅድም ዝነበራ 30 ሃገራት ክብ ከብሎ ክኢሉ ማለት እዩ። ስለዚ ኣብ ዓለምና ብጠቕላላ ልዕሊ 44 ሃገራት፣ 44 ሃገራት ወደብ ዘይብለን፣ እተን ሓሙሽተ ድማ ብከፊል፣ ንሳተን ድማ ምናልባት ኩለን ዝርዝር ሕጂ ምግላፅ ዘድሊ ኣይመስለንን፣ ግን ሓሓሊፈ ሓደ ሓደ ካብኣተን ንምትንባህ ዝኣክል ኣብዚ ናይ ዊኪፔድያ ብምእታው ኣብነታት ክጠቅስ እየ ማለት እዩ። ካሊእ እውን እዚ ጥራይ ኣይኮነን፣ እቲ ናይ ሶቪየት ምክፍፋልን ናይ ኤርትራን ሱዳንን ብሬፈረንደም ነፃ ዝኾና ሃገራት ምቕልቃልን ዘይኮነስ፣ ብዓብዩ እቲ ናይ ዩጎዝላቪያ ምብትታን፣ ናይ ቼኮስሎቫኪያ ኣብ ምክፍፋል፣ እዚ ነቲ ቁፅሪ ብዝያዳ ክብ ከም ዘበሎ ይሕብር። ስለዚ ሓደ ሓደ ምናልባት ኣብ ከባቢና ብፍላይ ብኢትዮጵያውያን ነዚ ናይ ዶብ ዘይምህላዋ ኢትዮጵያ ነቲ ናታ ምዕባለ ከም ዓጋቲ ገይሮም ይቆፅርዎ። እንተኾነ ግን እተን ወደብ ዘይብለን ሃገራት ንኽምዕብላ ዝዓገተን ነገር የለን። ንኣብነት ኣነ እዛ ሕጂ ዝነብረላ ዘለኹ ሃገር እኳ ወደብ የብላን። ኣብ ስዊዘርላንድ፣ ካልኦት እውን ኣብ ከባቢ ኣብ ኤውሮፓ ዝርከባ ወደብ ዘይብለን ኣለዋ፣ ግን እቲ ምዕባለ ናተን ከም ዘይዓገተን፣ ልዑል ዝኾነ ኣብ ቴክኖሎጂን ኣብ ማሕበራውን ኣብ ኩሉ፣ ኣብ ማሕበራዊ ኢኮኖሚን ባህላውን ፖለቲካን ዕብየት ከም ዘለዎን። ስለዚ ወደብ በቲ ናይ ዓለም ሕጊ መሰረት እተን ወደብ ዘይብለን ካብተን ወደብ ዘለወን ብሰላም ፍቕርን ስኒትን ክጥቀማ ተኽእሎ ከም ዘሎ ንምሕባር ዝኣክል እዩ። ስለዚ ቀፂለ ድሕሪ እዛ ናይ መሰጋገሪ መድረኽ ናብተን ገለገለ ሃገራት ክጠቅስ ክኣቱ እየ። ስለዚ ዝርዝር ናይተን ሃገራት ኣብዚ ኣብ ዊኪፔድያ ላንድሎክድ ካንትሪ ኢልኩም ኣብ ጉግል እንድሕር ኣቲኹም ብዝርዝሩ እቲ ሓበሬታን መዓስን ብኸመይን፣ ከምኡ እውን ዝርዝር ናይተን ሃገራት ኣበይ፣ እተን ካብ ኣፍሪካ፣ ካብ ኤስያ፣ ከምኡ ካብ ኣሜሪካ ዓይነት ሃገራት እየን እተን ዶብ ዘይብለን ሃገራት ምስ መን ይዳወባ፣ ከምኡ እውን እተን ብከፊል ዶብ ብከፊል ዝበሃል ንኣብነት ከምዚ ናይ ኣብዚ ናይ ዌስት ባንክ ኢልዋ ዘሎ ናይ ቃዛ ማለት እዩ፣ ኣብ ፈለስጢን፣ ከምኡ ድማ ናይ ኮሶቮ፣ ናይ ሳውዝ ኦሲልያ ዝኣመሰላ እቲአን ናብቲ ብከፊል ወደብ ኣሎ፣ ብከፊል ማለት ኣለዎ፣ ግን ስብብ ዝበለ ክስታይ ዘለዎም። እተን ካልኦት ግን ብዝርዝር ናይተን ሃገራት ኣብ እታ ዝዓበየት ወደብ ኣልባ ዝኾነት ሃገር ንኣብነት ካዛኪስታን እያ። ካዛኪስታን ኣብ ናይ ኣካል ናይ እተን ሕብረት ሶቪየት እታ ዝዓበየት ሃገር ወደብ ዘይብላ ካዛኪስታን። ካሊእ ኩለን ብዝርዝረን ኣብዚ ታሕቲ ተጠቒሱ ስለ ዘሎ ኣብ ዊኪፔድያ ኣብ ጎግል ኣቲኹም ነዚ ዝርዝር ክትርእይዎ ትኽእሉ። እቲ ሪፈረንስ እውን ካበይ እዩ፣ በዓል መን፣ መዓስን ዝተጻሕፈ ወይ መጽናዕቲ ዝተኻየደ ኣብዚ ሓበሬታ ዘሎ ማለት እዩ። ስለዚ እቲ ንሎሚ ዘቕረብኩዎ ብዛዕባ ወደብ ዘይብለን ሃገራት ንዝብል ኣርእስቲ ኣብዚ ደምዲመ ኣለኹ። ክሳብ ብኻሊእ ቪድዮ ኣብ ቀጻሊ ንራኸብ። ብሰላም ቀንዩ። ቻው።